ኣብዚ ሰሙን እዚ ኣዘራራቢ ኣጀንዳታት ካብ ዝነበሩ ህዝባዊ ወያነ ሓርነት ትግራይ ሹማት ጽዋዕሉ ካብ ዝነበረትሉ ኩነታት ከተማ ኣክሱም ውሽጢ ዝነበረ ኣኼባን ውሳነን እዩ። ነዚ ውሳነ እዚ ስዒቡ እምበዓር ሰላም ጸጥታ ትግራይ ወይ እውን ሰራዊት ትግራይ መግለጺ ኣውፅዮ ኣሎ። ነዚ መግለጺ እዚ ብዝርዝር ክነስምዕ ኢና። ኣብዚ ሰሙን እዚ ድማ ጀነራል ታደሰ ወረደ ወዲ ወረደ ፕሬዚደንት ግዝያዊ ምምሕዳር ትግራይ ንላዕለዎት ኣመራርሓ ባዕሎም ዝሸምዎ መሓለፍቲ ካብ ስልጣን ምእላዮም ዝገልጽ ደብዳቤ ከም ዝሃቡ ካብትን ክስምዕ ዝጸንሐ ዜና ነይሩ። ኣባዲ ገብረስላሴ ድማ ካብቶም ካብ ስልጣኖም ክወርዱ ደብዳቤ ዝበጽሖም ኣመራርሓ ዝነበሩ ክኾን ከሎ ካብ ስልጣነይ ኣይላዕልን ዝብል እውን መልሲ ከም ዝሃቡን ኣብ ናይ ትማሊ ዝነበረ ሓበሬታ ድማ ከንቲባ ከተማ መቐለ እውን ህዝቢ ይሸምኒ ህዝቢ ዘውርደኒ ብዝብል ናይ ጀነራል ታደሰ ወረደ ትእዛዝ ከም ዘይቕበሉ እውን ኣፍሊጦም ኣለዎም። ጻንሒትኩም ምስ ቻናልና ክቐጽል ከሎ ህዝባዊ ወያነ ሓርነት ትግራይ ናይ መወዳእታ መዓልቲ ቁርፂ መዓልቲ ተፍሊጣ ኣላ። ነታ መዓልቲ ዓርቢ ኮይና ኣላ። ንትግራይ ፕሬዚደንት ኮይኑ ክመርሓ ዝሽወም ሰብ መን እዩ? ዶክተር ደብረጽዮን ገብረ ሚካኤል ወይስ ኣማኑኤል ኣሰፋ ወይስ ዶክተር ፍስሓ ሃፍተጽዮን? ብዛዕባ እዚ እውን ዝረኸብናዮ ዝበፅሐና ዜና ኣሎ፣ ብዝርዝር ክነስማዓኩም ኢና። ካልኦት እዋናዊ ምዕባለታት ሓደሽቲ ሓበሬታታት እውን ሒዝና ኣለና። ሓድሽ ብስራት ዘሐጉስ እውን ኢትዮጵያውያን ተሰሚዑ ኣሎ። ተቐመጥቲ ኣሜሪካ እቲ ንዓመታት ዘሰቃየ ተሪር እገዳ ቪዛ ትራምፕ ብውሳነ ቤት ፍርዲ ፈሪሶ ኣሎ፣ ተኣጊዶ ኣሎ። ትራምፕ ክውስንዎ ተባሂሉ ዝነበረ ውሳነ እውን ቤት ፍርዲ ኣሜሪካ የለን ብዝብል ንኢትዮጵያውያን ነበርቲ ኣሜሪካ ወይ እውን ኣብ ኣሜሪካ ንዝኸዱ ኢትዮጵያውያን ዜጋታት ዘሐጉስ ዜና ተሰሚዐሎም። እዚኦም ካልኦትን ናይ ሎም መዓንቲ ሚያዝያ 20 2018 ዓ.ም ዝርዝር እዋናዊ ዜናታትናን ትንታነታትናን እዮም። ሰናይ ምክትታል። ኣባዲ ገብረ ስላሴ ካብ ስልጣነይ ኣይላዕልን ኢሉ መልሲ ሂቡ ዝብል ሓበሬታ ተሰሚዑ ኣሎ። ተገዳላይ ኣባዲ ገብረ ስላሴ ብፕሬዚደንት ታደሰ ወረደ ኣብ ኣካየዲ ስራሕቲ ትግራይ ቴሌቪዥን ዝሓለፈ ሰውን ደብዳቤ ተጻሒፉሉ ክለዓል እዩ ተባሂሉ ዝነበረ ኮይኑ ግን ንዕኡ ተኪኡ ሓላፍነት ዝተዋሃቦ ኣፈወርቂ ገብረ ህይወት ሓላፍነተይ ኣይረክብን ክብል እውን ኣፍሊጡ ኣሎ ዝብል ዜና ኢና ሰሚዕና ዘለና። እዚ ከምዚ ኢሉ እንዳሃሎም ኣብ ትግራይ ብዘሎ ሓደ ውዑይ ፖለቲካዊ ምንቅስቃስን ወጥርን ሰላም ጸጥታ ትግራይ ቢሮ ወይ እውን ሰራዊት ትግራይ ዘውፅኦ መግለጺ ኣሎ። ማእኸላይ ኮሚቴ ሕወሓት ዝተወዘፈ ቤት ምክሪ ትግራይ ናብ መረበቱ ክምለስ ኢሉ ዘሕለፈ ውሳነ ከም ዝቕበልዎን ሰራሕተኛታት ቢሮ ሰላምን ጸጥታን ቤት ጽሕፈት ምልሻ ቤት ጽሕፈት ብዝሃነት ርክብ ዝብታት ኮሚሽን ኣብያተ ህንጸት ትግራይ ኣፍሊጦም ኣለዉ። እቶም ሰራሕተኛታት ተወዚፉ ጸንሐ ቤት ምክሪ መንግስቲ ትግራይ ናብ ስርሑ ክምለስ ዝተወሰነ ውሳነ እዋናውን ግቡኡን እዩ ክብሉ እዮም ዝተቐበልዎ። ብመንጸር ህዝቢ ትግራይ ዝኸፈሎ መስዋዕቲ ዘሎ ቁጠባዊ ፈተናታት ኣብ ኣመራርሓ ዘሎ ተርእዮ መንፈስ መገልገልጋላይነት ግን ትኩረት ክግበረሉ ከም ዝግባእ እውን እዮም ገሊጾም። እዚ ከምዚ ኢሉ እንዳሃለወ ካብዚ ጉዳይ እዚ ከይወፃና ሕወሓት ናይ መወዳእታ መዓልቲ ውሳነኣ መዓልታ ቆሪፃ ኣላ። እታ መዓልቲ ዓርቢ ኮይና ኣላ። ትግራይ ኣብ ወሳነ መድረኽ ኣላ። ሕወሓት ነቲ ብቐዳማይ ሚኒስትር ኢትዮጵያ ኣብይ ኣሕመድ ዓሊ ዝተዋሃበ ሹመት ብምንጻግ ንባይቶ ትግራይ ክጽውዕ ሓድሽ ፕሬዚደንት ክምረፅን ምድለዋተይ ዘዚመ ኣለኹ ኢሉ ኣሎ። ኣብ መንጎ መንግስትን ፌደራል ሕወሓትን ዘሎ ምስሓብ ናብ ዝለዓለ ደረጃ ተሰጋጊሩ ቀዳማይ ሚኒስትር ኣብይ ኣሕመድ ቅድሚ 2 ሰሙን ፕሬዚደንት ግዝያዊ ምምሕዳር ትግራይ ጀነራል ታደሰ ወረደ ወዲ ወረደ ንተወሳኺ 1 ዓመት ኣብ ስልጣን ክጸንሑ ዘሕለፈ ውሳነ ብሕወሓት ውድቂ ተገይሩ ኣሎ። እቲ ውድብ ናብቲ ቅድሚ ኩናት ዝነበረ መዋቕር መንግስትን ባይቶን ክንምለስ ኢና ዝብል ቁራጽ ውሳነ ከም ዘመሓላለፈ ወይና ሰሚዕና። ባይቶ ትግራይ ክእከብ እዩ፣ ሓድሽ ፕሬዚደንት ኸ መን ክኸውን እዩ? እቲ ዋና ጉዳይ ዝኾይኑ ኣሎ። ካብ ማእኸል ዓዲ ዝተፈላለያ ሚድያታት ካብ ትግራይ እውን ረኺብናዮ ብዝበሃል ዘሎ ተወኪሶም ዝጽብጽብዎ ዘለዉ ዜና ሓድሽ ዝተረኸበ ሓበሬታ ኣሎ። ሕወሓት ሚያዝያ 23 2018 ዓ.ም ዓርቢ ናይ ባይቶ ትግራይ ስሩሕ ኣኼባ ንምክያድ ምልዋቱ ዛዚሙ ኣሎ። ኣብዚ ኣኼባ ዝምበኣር ሓድሽ ፕሬዚደንት ትግራይ እውን ክምረጽ እዩ ዝበሃል። ነዚ ናይ ፕሬዚደንት ቦታ ብሕፁይነት ክቐርቡ ይኽእሉ እዮም ተባሂሎም ተገሚቶም ዘለዉ ዶክተር ደብረጽዮን ገብረ ሚካኤል ኣቦ ወንበር ሕወሓት ኣይተ ኣማኑኤል ኣሰፋ ኣብዚ ሕጂ ሰዓት ምክትል ፕሬዚደንት ግዝያዊ ምምሕዳር ትግራይ ዶክተር ፍስሓ ሃፍተጽዮን ሓደ ካብ ተደራድርቲ ውዕል ፕሪቶርያ ምፍራስ ግዝያዊ ምምሕዳር ምስ ንዳው ኮማንድ ፖስትን ሕወሓት ነቲ ድሕሪ ውዕል ፕሪቶርያ ዝቆመ ግዝያዊ ምምሕዳር ብምፍራስ
ብናይ ቀደም መዋቕር ንምትካእ ይሰርሕ ኣሎ እቲ ዝተሓሰበ መዋቕር መንግስቲ ሙሉእ ብምሉእ ስርሑ ክሳብ ጅምር ድማ ምትኽልል ብግዚያውነት ብኮማንድ ፖስት ንኽምራሕ እውን ሓቂኖሎም ካብዚ ብተወሳኺ ካብ ፕሬዚደንት ግዜያዊ ምምሕዳር ዝተዋሃቡ መምርሕታት ተፈጻሚ ንኸይኾኑ ክውሰን ከሎ ትካላት ኣገልግሎት ግን ስርዑ ስርሐን ክቕፅላ ትእዛዝ ወሪዱ ኣሎ ተጋደልቲ ናብ ምድቦም ክምለሲኦም መንግስቲ ፌደራል ድማ ብዘሎ ወጥሪ እንዳገደደ ብዝኸደሉ ዘሎ እዋን ህወሓት ነቶም ዕጥቆም ክፈትሕኦም ናብ ናይ ቀደም ቦታኦም ክምለሲኦም ዝተባሃሉ ሕዚ ብዲዲኣር ተበቲኖም ዝነበሩ ናብ ምድብኩም ተመለሱ ዝብል ህፁፅ ኣውዒት ቀሪቦሎም ብዙሓት ተጋደልቲ እውን ናብቲ ዝነበርዎ ወታደራዊ ምድብ እውን ክምለሱ ጀሚሮም ኣሎም ኣብ ውሽጢ ትግራይ ዘሎ ክፍፍል ፖለቲካዊ ምግምማዕ ድማ ነቲ ህዝቢ እቲ ዝበሃሎ ዘሎ ናይ ቃልሲ ውዳበ ካልእ ሓድሽ ፈተና ኮይኖም እዚ ምንቅስቓስ ህወሓት ኣብ ውሽጢ ትግራይ ዘሎ ፖለቲካዊ ወታደራዊ ሓይልታት እውን ኣብ ክልተ ከም ዝኸፈሎም ይንገር ኣሎ ፕሬዚደንት ግዜያዊ ምምሕዳር ትግራይ ወዲ ወረደ ነዚ ምንቅስቓስ ህወሓት ብትሪ ብምቋም እዚ ተግባር ዝሓደገኛ መዘዝ ከስዕብ ይኽእል እዩ ክብል እውን ኣጠንቂቑ ኣሎ ሓድሽ ወታደራዊ መዋቕር ሓይልታት ምክልኻል ትግራይ TDF ክሳብ ሕጂ ዝተፈለጠ ነገር የለን ቅድሚ ሕጂ ዝነበረ ኣብ ወዳድባ ሰራዊት ትግራይ ሙሉእ ብምሉእ ከም ዝተቐየረን እዚ ዝተቐየረሉ ኣብ ወዳድባ ድማ ክሳብ ሕጂ ካብቶም ወደብትን ኣመራርሓ ጀነራላትን ወፃኢ ካልእ ኣካል ዝፈልጥ ከም ዘየለ ድማ ብዙሓት ይዛረቡ ኣለዉ ህወሓት ኣብ ውሽጢ ዝሓለፉ 6 ኣዋርሕ ኣብ ሓይልታት ምክልኻል ትግራይ TDF ዓብዪ መዋቕራዊ ለውጢ ክገብር ፀኒሑ እዩ እዚ ሓድሽ ሰንሰለት እዚ ድማ ህወሓት ኣብ ልዕሊ ዕድል እቲ ክልል ወሳኒ ተራ ንክህልዎ ተባሂሉ ዝተቐረፀ ምዃኑ እዩ እዚ ላዕለዎት ወታደራዊ ኣዘዝቲ ናይ ምንቅያር ሓድሽ ድልድል ሰራዊት ናይ ምግባርን ስራሓት እውን ዘጠቃልል እዩ እዚ ምንቅስቓስ ህወሓት ነቲ ንውዕል ፕሪቶርያ መሰረት ገይሩ ዝቆመ ሰላም ናብ ምንታይ ከምርሖ ይኽእል ዝብል ስግኣት ኣልዒሉ ኣሎ ቀጻሊ እንታይ እዩ ክፍጠር ሓቢርና ንሪኦ እዩ ብተወሳኺ እዚ ከምዚ ኢሉ እንዳሃለዎም ትግራይ ዳግም ናብ ዘይተፈለጠም ካልእ ደማዊ ጎንፂ ፖለቲካዊ ቅልውላው ተኣቱ ድያ ዘላ ህወሓት ንፅባሕ ዓርቢ ዘሕልፎ ውሳነ ከም ነቲ ብውዕል ፕሪቶርያ ዝቆመ ግዜያዊ ምምሕዳር ናብ ሓደጋ ዘውድቕን ምስ መንግስቲ ፌደራል ሓድሽ ምርፃም ዝፈጥር ኮይኑ ተረኺበሎ ዝብል ትንታነ እውን ድማ እዩ ናይ ህወሓት ናይ ዓርቢ ቆፅሮ ፖለቲካዊ ፍሕፍሕ ህወሓት ነቲ ብመንግስቲ ፌደራል ንተወሰኺ 1 ዓመት ስልጣን ንክናዋሕ ዝተወሰነሉ ብጀነራል ታደሰ ወረደ ዝምራሕ ግዜያዊ ምምሕዳር ብምንፃግ ንፅባሕ ዓርቢ ዝተሓዘ ቆፀሮ ኣዝዩ መሰከፊ ኮይኑ ኣሎ ብወገን ጀነራል ታደሰ ወረደ ኣነ ከም ጌታቸው ረዳ ከይመስለኩም ዝብል መልሲ ዝሃብሉን ከምኡ ድማ እዚ በቢ ማሕበራዊ ሚድኡ ትነብሑ ዘለኹም ኣኻልብ እውን ብዙሕ ኣየገድሰናን እዩ ንሕና ሾምና ሰባት ስራሕና ንሰርሕ ኣለና ዝብል ካልእ ወታደራዊ ጎንፂ ኣብ ትግራይ ከተማ መቐለ ድማ ከይፍጠር ኣስጊዖሎም መቐለ ከምቲ ቅድሚ ሕጂ ዝነበረቶ ናይ ሰላምን ናይ ስራሕን ደመና ጥራሕ ኣይኮነን ወታደራዊ ዋዕ እውን ኣብ ልዕሊ ኣወሪዱ ኣሎ እዚ ንሰላማዊ ሰብ ኣዝዩ ዘሰከፈ ኣዝዩ ዘሻቐለ ኩነታት እውን ኮይኑ ኣሎ ትግራይ ኣብ መንጎ ክልተ ትካላት ግዜያዊ ምምሕዳርን ህወሓትን ተወጣጢራ ኣብ ዘላትሉ ወሳኒ እዋን ዓርቢ ዝውሰድ ስጉምቲ ናይቲ ዞባ መጻኢ ዕድል ዝውስን ክኸውን እዩ ኩናት ወይ ሰላም ዝብል ሕቶ እውን ኣብ ኣፍ ኩሉ ዜጋ ተንጠልጢሉ ኣሎ ኣብ መወዳእታ ሓድሽ ብስራት ዘሐጉስ ንኢትዮጵያውያን ተቐመጥቲ ኣሜሪካ እቲ ንዓመታት ተዘሳቐየ ተሪር እገዳ ቪዛ ትራምፕ ብውሳነ ቤት ፍርዲ ፈሪሱ ኣሎ ኣብ ኣሜሪካ ንዝርከቡ ብዓሽሓት ዝቁፀሩ ኢትዮጵያውያንን ኤርትራውያንን ሓድሽ ናይ ተስፋ ብርሃን ተፈጢሩ ኣሎ እቲ ንነዊሕ እዋን ስድራ ቤታት ዝፈላለየ ንዜጋታት እውን ንኸቢድ ምንግልታዕ ዘቃልዐ ናይ ፕሬዚደንት ዶናልድ ትራምፕ ተሪር እገዳ ቪዛ ሃንደበት ውሳነ ቤት ፍርዲ ተገቲኡ ኣሎ እዚ ንልዕልና ሓጊ ዘረጋግፅ ታሪኻዊ ውሳነ መጻኢ እቶም ተስፋ ዝቆረፁ ዝነብሩ ዜጋታት ዝቐይር ሓድሽ ምዕራፍ ተኸፊቱ ኣሎ እቲ ሓድሽ ውሳነ ቤት ፍርዲ ፌደራል ኣሜሪካ እቲ ትካል ዜግነት ኢሚግሬሽን ካብቶም እገዳ ዝነብረሎም ሃገራት ዝመፁ ናይ ቪዛ መንበርን ፍቓድን ማመልከቻን ንዘይተወሰነ እዋን ደው ንኽብል ዘሕልፎ መምርሒ ብሕጊ ተቐባልነት ከም ዘይብሉ ኣረጋጊጹ ኣሎ እዚ ዜና እዚ ድማ ኣብ ኣሜሪካ ንዘለውን ኢትዮጵያውያንን ኤርትራውያንን ዘሐጉስ ዜና ኮይኑ ኣሎ ከም መሰረት ጸብጻብ ኒውስዊክ እቲ ዳኛ ኣብ ዝሃቦ ብይን ትካል ኢሚግሬሽን ዝቐረበሉ ማመልከቻ
ናይ መቐባል ውሳነ ናይ መሃብ ሕጋዊ ግዴታ ከም ዘለዎ ገሊጹ ብተወሳኺ ብሃገራዊ ምንነት ጥራሕ ተመርኪዝካ ፋይላት ዓጊድካ ምጽናሕ ግህሰት መሰል ሰብኣዊ ዜጋታት ምዃኑ ቤት ፍርዲ ኣፍሊጡ ኣሎ ካብ ግሪን ካርድ ክሳብ ፍቓድ ስራሕ ዝውሳነ እዚ ብፍሉይ ካብ ሃገራት ኢትዮጵያ ኤርትራን ካልኦት እገራ ዝነበረለን ሃገራት ንዝመፁ ዜጋታት ደው ኢሉ ዝነበረ ናይ ፍቓድ ስራሕ ወርክ ፐርሚት ናይ ቋሚ መንበሪ ፍቓድ ግሪን ካርድ ከምኡ እውን ናይ ዜግነት መስርሕ ብቕፅበት ንኽጅምር ዓብዪ ሕጋዊ ኣፍ ደገ ዝኸፈተ እዩ እዚ ውሳነ እዚ ኣብ ልዕሊ ኢትዮጵያ ተደራራቢ ፀቕጥታት ኣብ ዝነበረሉ እዋን ምምፅኡ ንጉዳዩ ዝያዳ ኣገዳሲ ገይርዎ እዩ ካልእ ናይዚ ጉዳይ እዚ ዋና ረብሓ ናይ ቲፒኤስ ቪዛ ዓወት ቅድም ክብል ምምሕዳር ትራምፕ ንኢትዮጵያውያን ተዋሂቡ ዝነበረ ግዝያዊ ናይ ዕቑባ ኩነታት ክቋረፅ ወሲኑ እንተነበረ እውን ብተመሳሳሊ ቤት ፍርዲ ዝውሳነ ንኽእገድ ንኸይፍፀም ምግባር እዩ እዚ ድማ እቲ ናይ ቪዛ እገዳ ምፍራሱ ተደሚሩ ኣብ ኣሜሪካ ዝርከቡ ኢትዮጵያውያን ካብ ስግኣት ምብራር ነፃ ኮይኖም ኣለዉ ብሕጋዊ መንገዲ ንኽነብሩ እውን ስርሖም ንኽቕፅሉ ዕድል ረኺቦም ኣለዉ ተንተንቲ ሕጊ ከም ዝገለጽዎ እዚ ውሳነ እዚ ንዓሻሓት ስድራ ቤታት ዓብዪ ዕረፍቲ ዝፈጠረ እዩ ሕጋዊ ግጥም ልዕልና ሕጊ ፕሬዚደንት ትራምፕ ካብ ጥሪ 2026 ከምቶም ኣውሮፓውያን ዝቆፅርዎም ኣብ ልዕሊ 75 ሃገራት ንኢትዮጵያ ሓዊሱ ዘንበሮ ተሪ ናይ ኢሚግሬሽን ቪዛ እገዳ ንብዙሓት ስድራ ቤታት ክበታትን ጸኒሑ እዩ ምምሕዳር ትራምፕ ነዚ ስጉምቲ እዚ ንሃገራዊ ድሕንነት ክብል እዚ ዝገበርኩ እኳ እንተበሉ ኣብያተ ፍርዲ ኣሜሪካ ግን ንሃገርካ ክትበሃል ከምዚ ዓይነት ውሳነ ኣይውሰንን እዩ ብፍጹም ክብሉ ኣብ ቤት ፍርዲ ረቲዖም ኣለዉ ዋላ እኳ ናይ ውሽጣዊ ድሕንነት ሚኒስትር ኣብዚ ውሳነ እዚ ቅሬታ እንተሃለዎ ንግዚኡ ናይ ኢትዮጵያን ናይ ኤርትራን ፋይላት ንኽንቀሳቐሱ ዘገድስ ትእዛዝ ተመዝጊቡ ኣሎ እዚ መስርሕ እዚ ኣብ ኣሜሪካ ኣብ መንጎ ፖሊሲታት ኢሚግሬሽን ሕጋዊ መሰላት ዝካየድ ዘሎ ቃልሲ ገና ከምዚ ተዛዘመ ዘርኢ ኮይኑ መሰል ዜጋታት ግን ኣብ ከምዚኦም ዝበሉ ሕጋዊ ቃልስታት ዝተመስረተ ምዃኑ ብንጹር ዘርኢ እዩ ባርከስ ክቡራት ሰማዕቲ ተመልከቲ ቻናልና ንሎሚ ዝሓዝናዮም እዋናዊ ዝርዝር ዜናታትና እዞም ሰማዕኹሞም መስ ነይሮም ከምቲ ልሙድ ኣብ ናይ ሎሚ ዓንቲ ምሸትና እውን ዝርዝር ናይ ላይቭ ብቐጥታ ኒውስ ላይቭ ስትሪም እውን ክህልወና እዩ ክሳብ ሻቡ ሰላም ክትኾኑ እንዳተመነና ቻው